ኦሪት ዘፍጥረት ካልኣይ ምዕራፍ። ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ። ኣምላኽ ከኣ ነቲ ዝገበሮ ግብሩ በታ ሳብዐይቲ መዓልቲ ፈጸሞ። ብሳብዐይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። ኣምላኽ ከኣ ካብቲ ዝገበሮ፣ ዝፈጠሮን ዝገበሮን ኩሉ ግብሩ ብኣ ስለ ዝዓረፈ፣ ነታ ሳብዐይቲ መዓልቲ ባረኻን ቀደሳን። በታ እግዚኣብሔር ኣምላኽ ምድርን ሰማይን ዝፈጠረላ መዓልቲ ምስ ተፈጥሩ፣ ወለዶ ሰማይን ምድርን እዚ እዩ። እግዚኣብሔር ኣምላኽ ኣብ ምድሪ ገና ኣይዝነመን ነበረ። ንምድሪ ዝዓዩ ሰብ እውን ኣይነበረን እሞ፣ ገና ገለ ኦም መረሮ ኣይነበረን። ሳዕሪ መረሮ ኸኣ ሓንቲ እኳ ኣይበቖለትን ነበረት። ግናኸ ንኹሉ ዝባን ምድሪ ዘስቲ ግመ ካብ ምድሪ ዝወጽእ ነበረ። እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ። ኣብ ኣፍንጫኡ ድማ ትንፋስ ህይወት ኡፍ በለሉ እሞ፣ እቲ ሰብ ህያው ነፍሲ ኾነ። እግዚኣብሔር ኣምላኽ ከኣ ኣብ ኤደን ብሸነኽ ምብራቕ ገነት ተኸለ። ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ኣምላኽ ከኣ ምርኣዩ ዘብህግ፣ ምብላዑ ዝጥዑም ኩሉ ኦም ኣብ ምድሪ ኣብቆለ። ኣብ ማእከል ገነት ከኣ ኦም ህይወት፣ እታ ጽቡቕን ክፉእን እትፈልጥ ኦም ድማ፣ ንገነት ዘስቲ ሩባ ኸኣ ካብ ኤደን ይውሕዝ ነበረ። ካብኡ ድማ ተፈላልዩ ኣርባዕተ ጨንፈር ኮነ። ስም እቲ ሓደ ጲሶን እዩ። ንሱ ነታ ወርቂ ዘለዋ ኹላ ምድሪ ሓዊላ ይኸብብ። ወርቂ እታ ምድሪ እቲኣ ድማ ጽቡቕ እዩ። ኣብኡ ብዶላህን ክቡርን ዕንቁን ኣሎ። ስም እቲ ኻልኣይ ሩባ ድማ ጊሆን እዩ። ንሱ ንኹላ ምድሪ ኩሾ ይዞራ። ስም እቲ ሳልሳይ ሩባ ኸኣ ሄደቄል እዩ። ንሱ ብቕድሚ ኣሶር ኣቢሉ ዝኸይድ እዩ። እቲ ራብዓይ ሩባ ድማ ኤፍራጥስ እዩ። እግዚኣብሔር ኣምላኽ ከኣ ንሰብ ወሲዱ ክዓይን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ፣ "ካብ ኩሉ ኦም ገነት ከም ዝደለየካ ብላዕ፣ ካብታ ጽቡቕን ክፉእን እትፈልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ" ኢሉ ኣዘዞ። እግዚኣብሔር ኣምላኽ ከኣ፣ "ሰብኣይ በይኑ ክኸውን ጽቡቕ ኣይኮነን፣ ንኡ ትበቅዕ ደጋፊት ክገብረሉ እየ" በለ። እግዚኣብሔር ኣምላኽ ድማ ንኹሉ ኣራዊት መረሮን ንኹሉ ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ኸኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ኹሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ንኹሉ እንስሳን ንኣዕዋፍ ሰማይን ንኣራዊት መረሮን ሰስሙ ሃቦ። ንሰብ ግና ንእኡ እትበቅዕ ደጋፊት ኣይተረኸበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ሓደ ኻብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብ ሰብኣይ ኣምጽኣ። እቲ ሰብኣይ ከኣ፣ "እዚኣ ዓጽሚ ካብ ኣዕጽምተይ፣ ስጋ ኸኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል" በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ። እቲ ሰብኣይን ሰበይቲን ድማ ክልቲኦም ጥራዮም ነበሩ፣ ኣይሓንከሉን ከኣ ነበሩ።